እንኳዕ በብዓመቱ መጋቢት 27 ዝበዓል ክብረ በዓል መድኃኔዓለም ዓዲ ቆሾ ወረዳ ክልተ አውላዕሎ ብሰላም ኣብፅሕኩም ኣብፅሕና ወረዳ ክልተ አውላዕሎ ወናኒት ብርክት ዝብሉ መስሕባት ቱሪዝም ትትከውን ካብ መንጎኦም ብጥበብ ስነ ህንፅኡን ጥንታውነቱን ዝፍለጥ ገዳም መድኃኔዓለም ዓዲ ቆሾ ተጠቃሲ እዮም። መድኃኔዓለም ዓዲ ቆሾ ብቅዲ ኣክሱማዊ ስነ ህንፃ ካብ ከውሒ ተፈልፊሉ ዝተሰርሐ እንትኸውን ናሕሱን ውሽጣዊ ኣካሉን ብዓበይቲ ኣዕማዲ ሓረጋትን መሳቕልን ዝማዕረገ ገዳም እዩ። ዓዲ ቆሾ ክሳብ ጎቦታት ገርዓልታ ዘለው ስፍራታት ክትዕዘብ ዘኽእልን ኣብ ገዛእ መሬት ዝተደኮነ ሃገር በቆል እፅዋት ጽሕዲ ኣውሊዕን ካልኦትን ዝርከብሉ ምዑዝ ኩነታት ኣየር ዘለዎ ቅዱስ ስፍራ እዩ። እዚ ጥንታዊ ገዳም ብምልማዕ ምስ ዓለም ክፋለጥን ናብ መስሕብ ቱሪዝም ክውዕልን ብምዕላም ኣብዚ ዓመት መጋቢት 27 ዝኽበር ዓመታዊ ንግሲ መድኃኔዓለም ዓዲ ቆሾ መድረኽ ዘተ ዑደት ያሬዳዊ ዜማን ካልኦት ሃይማኖታዊ ንጥፈታትን ተሰንዩ ብድምቀት ክኽበር እዮም። በዚ መሰረት ኣብ ውሽጢ ዓድን ወፃእን እትነብሩ ወገናት ኣብቲ በዓል ተረኺቡ ተኻፈልቲ በረከት ክትኮኑ እናዓደምና እዚ ጥንታዊ ገዳም ብምልማዕ ናብ መስሕብ ቱሪዝም ንምውዓል ኣብ ዝግበር ጻዕሪ ብፅሒትኩም ክትፍጽሙ ብኽብሪ ንዕደም። ቢሮ ባህልን ቱሪዝምን ትግራይ ምስ ህዝብን መምሕዳርን ወረዳ ክልተ አውላዕሎ ብምትሕብባር